ሰላም ዝኸበርኩምን ዝኸበርክንን ሰማዕትና። ንሕጂ ናብ ኣብ ኩባ ዝተኻየደ ናይ ጉጅለ 77 ሃገራት ኣኼባ ኢና ክንወስደኩም። ኣብቲ ኣኼባ ንኤርትራ ብምውካል ኣብ ውድብ ሕቡራት ሃገራት ቀዋሚት ኣምባሳደር ኤርትራ ኣምባሳደር ሶፊያ ተስፋማርያም እያ ተሳቲፋ። ብወገንና ነቲ ቀዳማይ ደረጃ ሓበሬታ ካብ ኣመንቲ ክትረኽብዎ ብቴሌፎን ናብ ዘካየድናዮ ዝርርብ ኢና ክንወስደኩም። ቅድሚኡ ግን ብዛዕባ ጉጅለ 77 ካብ ዝኣከብናዮ ሓበሬታ ገለ ከነካፍለኩም። ዝኸበርኩም ሰማዕትና፣ ጉጅለ 77 ብ15 ሰነ 1964 ዓመተ ምህረት እዩ ተበጊሱ። ዳርጋ 59 ዓመታት እዩ ኣቑጺሩ። እዚ ጉጅለ ኣብ ጀኔቫ ስዊዘርላንድ እዩ ተመስሪቱ። ዕላማ መበገሲኡ ነተን ብቁጠባ ዘይማዕበላ ሃገራት ብሓባር ንምምዕባል ካብ ምሕሳብ እዩ። እቲ ውድብ ቀንዲ ቤት ጽሕፈቱ ኣብ ቤት ጽሕፈት ውድብ ሕቡራት ሃገራት ኒውዮርክ ኮይኑ፣ ኣብዚ እዋን ቁጽሪ ኣባላቱ ናብ 134 ደይቡ ኣሎ። ኣብ 2023 ንፓኪስታን ብምትካእ ኪዩባ እያ ብኣቦ መንበርነት ተገልግል ዘላ። እዞም ብዘይሻርነታውያን ዝፍለጡ ኣባላት ጉጅለ 77 ሃገራት ብ1967 እዮም ናይ መጀመርያ ኣኼባኦም ኣብ ኣልጀርያ ዘካየዱ። ጉጅለ 77 ኩለንተን ኣብ ትሕቲ ውድብ ሕቡራት ሃገራት ዝተጠርነፋ ውድባት ድልዱልን ምዕሩይን ርክባት መስሪቱ ይጓዓዝ ኣሎ። እቲ ውድብ ኣንጻር ኣፓርታይድ ኣብ ዝተኻየደ ቃልሲ ሓባራዊ መደምደምታ ሒዙ ዝተጓዕዘ እዩ። ብደረጃ ዓለም ምስ ኲናትን ኣጽዋርን ብዝተኣሳሰር ኣብ ዝካየድ መድረኻት ንጹር መርገጺኡ የንጸባርቕ እዩ። ምስ ምምዝባል ዓለማዊ ክሊማ፣ ኣባላት ጉጅለ 77 ብዝወሰድዎ ተባዕን ዘይቅየርን መርገጺኦም ይልለዩ እዮም። ሃብታማት ሃገራት መጠን ድኽነት ዘይማዕበላ ሃገራት ኣብ ምንካይን ምውጋድን ዝግበአን ተራ ብዘይምጽዋተን ካብ ከቢድ ነቐፌታን ምቅላዕን ተቖጢበን ኣይፈልጣን። ንኣብነት ብ1992 ኣብ ሪዮ ዲ ጀኔሮ ብራዚል ዝተኻየደ ናይ ውድብ ሕቡራት ሃገራት ኣከባብያውን ልምዓታውን ዋዕላ ብዘቕረብዎ ተቓውሞ ዝያዳ ይልለዩ። ዝኸበርኩም ሰማዕትና፣ ካብቲ ጉጅለ ኒውዚላንድ ብ1973 ካብቲ ውድብ ስሒባ ኣላ። ሜክሲኮ ብ1994 ካብቲ ውድብ ስሒባ ጸኒሓ፣ እንሆ ሕጂ ንምምላስ ጠሊባ ኣላ። ደቡብ ኮርያ ብ1996 ካብቲ ውድብ ስሒባ። ዩጎዝላቭያ ብ1990 ካብቲ ውድብ ስሒባ። ሳይፕረስ ብ2004 ካብቲ ውድብ ስሒባ። ማልታ ብ2004 ካብቲ ውድብ ስሒባ። ፓሉ ብ2002 ካብቲ ውድብ ስሒባ። ሮማንያ ብ2000 ካብቲ ውድብ ስሒባ። ኣብ ጉጅለ 77 ሃገራት፣ ቻይና ነቲ ጉጅለ ዘገድስ ፖለቲካውን ቁጠባውን ሓገዛት ኣብ ምሃብ እያ ትነጥፍ እምበር ቀዋሚት ኣባል ኣይኮነትን። እዚ ካብ 1994 ዝቐጸለ እዩ። ከምኡ ስለ ዝኾነ ድማ እዩ እቲ ጉጅለ፣ ጉጅለ ሃገራት 77 ተደመሮ ቻይና ዝበሃል። ነዚ መበገሲ ብምግባር፣ ህንዲ ንኣርባዕተ ግዜ፣ ፔሩ ንክልተ ግዜ፣ ግብጺ ንሓሙሽተ ግዜ፣ ኢራን ንሰለስተ ግዜ፣ ሜክሲኮ ንኣርባዕተ ግዜ፣ ማዳጋስካር ንክልተ ግዜ፣ ፓኪስታን ንኣርባዕተ ግዜ፣ ጃማይካ ንሰለስተ ግዜ፣ ቱኒዝያ ንሰለስተ ግዜ፣ ቬንዙዋላ ንሰለስተ ግዜ፣ ኣልጀርያ ንኣርባዕተ ግዜ፣ ባንግላደሽ ንክልተ ግዜ፣ ዩጎዝላቭያ ንክልተ ግዜ፣ ጓቴማላ ሓደ ግዜ፣ ቱኒዝያ ንሰለስተ ግዜ፣ ማሌዥያ ንሓደ ግዜ፣ ቦሊቭያ ንክልተ ግዜ፣ ጋና ንሓደ ግዜ፣ ኮሎምቢያ ንሓደ ግዜ፣ ፊሊፒንስ ሓደ ግዜ፣ ኮስታሪካ ሓደ ግዜ፣ ታንዛንያ ሓደ ግዜ፣ ኢንዶኔዥያ ሓደ ግዜ፣ ጉዋና ሓደ ግዜ፣ ናይጀርያ ሓደ ግዜ፣ ሞሮኮ ሓደ ግዜ፣ ቀጠር ሓደ ግዜ፣ ደቡብ ኣፍሪቃ ንክልተ ግዜ፣ ኣንቲኳ ባርበዱ ንሓደ ግዜ፣ ሱዳን ንሓደ ግዜ፣ የመን ንሓደ ግዜ፣ ኣርጀንቲና ንሓደ ግዜ፣ ፊጂ ንሓደ ግዜ፣ ታይላንድ ንሓደ ግዜ፣ ኤኳዶር ንሓደ ግዜ፣ ፓለስታይን ንሓደ ግዜ፣ ጊዊኒ ንሓደ ግዜ፣ ኪዩባ ንሓደ ግዜ ነቲ ምትእኽኻብ ብኣቦ መንበርነት ዘገልገላ ሃገራት እየን። መሰረታውያን ዕላማታት ናይቲ ውድብ፣ ዘይማዕበላ ሃገራት ብሓባር ዝሰርሓሉ ባይታ ምፍጣር፣ ኣብ ዝካየድ ዓለማዊ ቁጠባዊ ኣኼባታት ኣብ ዝውሰድ ውሳኔታት ዝሓየልካ ኮይንካ ምቕራብ፣ ድኽነት ንምውጋድ ኣብ ዝካየድ ጻዕሪ እጃምካ ምብርካት፣ ኣብ ምምዕባል ንዝርከቡ ህዝብታት ንናይ ዘላቒ ምዕባለታት ሸቶታት ተረባሕቲ ብምግባር ውጽኢታውነት ዝርከበሉ ባይታ ምፍጣር፣ ኣብ ምምዕባል ዝርከቡ ሃገራት ኣብ ዓለማዊ ዕዳጋታት ሚዛናዊ ናይ ዝኾነ ሕጋጋት ንግድን ወፍርን ተጠቀምቲ ከም ዝኾኑ ምግባርን ኣብተን ናይ ንግድን ወፍርን ዘካይዳ ትካላት ዝንጸባረቐሉ ባይታ ምፍጣርን ዝማዕበሉ ሃገራት ንዘለዎም ባህርያዊ ጸጋታት ብዝለዓለ ንኽጥቀምሉ ዘኽእሎም ፊናንሳዊ ሓገዛት ዝርከበሉ ባይታ ምጥጣሕ፣ ኣብ ምምዕባል ዝርከባ ሃገራት ብቴክኖሎጂን ስነ ፍልጠትን ካብ ዝማዕበላ ሃገራት ፍልጠትን ተመክሮን ዝድልባሉ ባይታ ምጥጣሕ፣ ኣብ ምምዕባል ንዝርከባ ሃገራት ኣብ ምምዕባልን ምዕቃብን ክሊማ፣ ኣብ ምክልኻል ካብ ዘጋጥም ፊናንሳዊ ሕጽረታት፣ ኣብ ምውጋድ ናብ ኣተኣማማንን ውሑስን ዘላቕን ምዕባለ ዝስጉማሉ ባይታ ምንጻፍ፣ ንሰላምን ርግኣትን ሃገራት ምምጓት፣ ኣብ መንጎ ሃገራት ንዘጋጥም ዘይምርድዳእን ግርጭታትን ምቁጽጻር፣ ወተሃደራዊ ምትእትታው ኣብ ዝኣመሰሉ ሓያልን ሓባራውን ውሳኔታት ምትሕልላፍ፣ ሓያላት ሃገራት ዝገብርዎ ዝኾነ ዓይነት ምትእትታው ቀይድን ምቁጽጻርን ንኽግበረሉ፣ ኣብ ምምዕባል ንዝርከባ ሃገራት ንዘጋጥመን ጸገማት ናይ ሓባር ድምጸን ብሓባር ክስምዓ ኣብ ዝብሉን ካልኦትን ዝተነድቀ ኮይኑ፣ ነዚ ስዒብና እነቕርቦ ሜላ ኣወዳድባ እዩ ዝጥቀም። ዓመታዊ ዝቀያየር ኣቦ ወንበር። ኣኼባ ሚኒስተራት። ቅድሚ ሓፈሻዊ ኣኼባ ብደረጃ ሚኒስተራት ዝካየድ ኮይኑ፣ ዓመታዊ ብስሩዕ ይካየድ። ንኣገደስቲ ጉዳያት ኣልዒሎም ድማ ይመያየጡ። ጉጅለ 24። እቲ ናይ ጉጅለ 77 ንኡስ ክፋል ኮይኑ፣ ኣብ ፊናንሳውን ቁጠባውን ጉዳያት ይግደስ። ምስ ዓበይቲ ፍሉጣትን ኣገደስትን ቁጠባዊ ትካላት ኣብ ዝግበር ዝርርብ፣ ነተን ኣብ ምምዕባል ዝርከባ ሃገራት ይውክል። ንኡሳን ኮሚተታትን ናይ ስራሕ ጉጅለታትን። ብመሰረት ሕግን ስትራተጅን ናይቲ ጉጅለ ብዝጥዕም ኣብ ንግድን ፋይናንስን ይነጥፉ። ምስ ካልኦት ዝግበር ሕብረት። ጉጅለ 77 ምስ ዞባውያንን ኣህጉራውያንን ጉጅለታት ኣብ ዝግበር ሕብረት፣ ንድሌተን ድኻታትን ኣብ ትሑት ደረጃ ዝርከባ ሃገራትን ብዘጉልሕ መንገዲ ስርሐን ይፍጽማ። ናይ ጉጅለ 77 ሃገራት ኣኼባ ጉዳያት ወጻኢ ቅድሚ ዓመታዊ ዋዕላ ውድብ ሕቡራት ሃገራት ኣብ ኒውዮርክ ይካየድ። ዓመታዊ ኣታዊ ናይቲ ጉጅለ ካብ ኣባል ሃገራት ዝህብዎ ዓመታዊ ክፍሊትን ካብ ዝተፈላለያ ትካላትን ብዝወሃብ ሓገዝ ይምርኮስ። እዚ ጉጅለ ነተን ብገንዘብን ቴክኖሎጂን ዝማዕበላ ሃገራት ብሕጋዊ፣ ሚዛናዊ፣ ርትዓዊ መንገዲ እናተጠቐመ ኣብ ምዕዋት መደባቱ ዝሓየለ ስራሕ የካይድ። እቲ ብወኪል መንግስቲ ኤርትራ ኣምባሳደር ሶፊያ ተስፋማርያም ዝቐረበ ወረቐት ይኹን ዝተኻየደ ኣኼባ እንታይ ይመስል ንምፍላጡ፣ ኣብቲ ኣብ መኽፈቲ ዘቕረብናዮ ሓሳብ ኢና ክንምለስ። ናብቲ ምስ ቀዋሚት ኣምባሳደር ሃገረ ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ዘካየድናዮ ዝርርብ። ሰናይ ምክትታል። ኣምባሳደር ኢለ ሰምየኪ ዝያዳይ፣ ካብቲ ንቑጽ ሩባ ተፈልፍልዮ ማይ፣ ዓይኒ ማይ ባዕልኺ ስኺ፣ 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 ስኺ። ቀዋሚ ኣምባሳደር ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም፣ ብመጀመርያ ስለቲ ዝሃብክኒ ዕድል ብስም ሰማዕቲ ድምፂ ሓፋሽ ኤርትራ ብልቢ እየ ዘመስግን። ዝሓለፈ 15ን 16ን መስከረም ኣብ ሃቫና ኩባ ዋዕላ መራሕቲ ሃገራትን መንግስታትን ጉጅለ 77 ንኤርትራ ብምውካል ተሳቲፍኪ ነይርኪ። ዕላማ ናይቲ ዋዕላ እንታይ እዩ ነይሩ? ውፅኢታውነቱ ኸ? የቐንየለይ ነዚ ዕድል ዝሃብካኒ። ኣብ ሃቫና ዝተገብረ ኣኼባ ናይ ጉጅለ 77 ይበሃሉ፣ ግን ጉጅለ 134 ሃገራት ኢና። ክጅምሩ ከለዉ እዮም 77 ዝነበሩ፣ ሕጂ ግን ናብ 134 ሃገራት ትውክል ጉጅለ እያ። እቲ ዕላማ ናይቲ ኣኼባ ድማ ኪዩባ እንድያ ዘላ ሕጂ ቼር ናይቲ ጉጅለ ናይዚኣ ዓመት። ሕጂ ንሳቶም ሓንቲ ሲግኒቸር ኢቨንት ናቶም ክገብሩ ደልዮም ቅድሚ ናቶም ቼርመንሺፕ ምውዳእ። ሕጂ ናይ ሳይንስ፣ ቴክኖሎጂ ኤንድ ኢኖቬሽን፣ ሳይንስ፣ ቴክኖሎጂ ኤንድ ምህዞ ድዩ ዝበሃል ብትግርኛ፣ ኣገዳስነቱ ኣብ ምዕባለ ሃገራት፣ ምናዳ ነዞም ኣብ ምዕባለ ዝርከቡ ሃገራት ንቁጠባኦም ከህይሉ፣ ቴክኖሎጂ ከመይ ገይሩ ይሕግዝ፣ ናይ ቅልጡፍ ምዕባለ ከምጽእ ዝኽእል ስራሓት ከመይ ገይሩ ይስራሕ፣ ነንሕደን ድማ ኣብቲ ጉጅለ ዘለዉ ሃገራትን ምስ መሻርክቶምን እንዳተሓጋገዙ ብሳይንስን ቴክኖሎጂ ኤንድ ኢኖቬሽን ከመይ ገይሮም ምዕብሉ ዝኽእሉ ሓሳባት ይቀርብ ነይሩ። እስከ ኣምባሳደር ሶፊያ፣ ኣብቲ ዋዕላ ህሉው ብድሆታት ንልምዓትን ተራ ስነ ፍልጠታዊ ቴክኖሎጂን ምህዞን ኣብ ትሕቲ ዝብል ቴማ እዩ ተኻይዱ። እዚ ቴማ እዚ ስለምንታይ እዩ ተመሪጹ? እንታይ ስለ ዝተራእየን እንታይ ስለ ዝተደለየን እዩ? ብቀጻሊ ኣብዚ ናዳ ኣብዚ ናይ ኮቪድ-19 ፓንደሚክ ዝነበረሉ ግዜ መብዛሕቶም እዞም ቤት ትምህርቲ ዝኸዱ ቆልኡት ትምህርቲ ክቋረጥ ተገዲዶም። እቲ ቴክኖሎጂ ድማ ኣብ ኩሉ ሃገራት ምዕሩይ ዝርግሔ የብሉን። ወላ ንሳ ቫክሲን ከምፁ ክብሉ ቫክሲን ዝሰርሑ ሃገራት እቲ ሳየንስ ኦፕን ከም ዘይኮነ ሼር ክትገብሮ ስለ ዘይትኽእል ኦልሞስት ከምዚ እቶም ሃብታማትን እቶም ገንዘብ ዘለዎምን እቶም ምዕቡላት ሃገራት ኢና ዝብሉ ሲ ንሳቶም ጥራሕ ወኒኖም ጸኒሖም። እቲ ናይ ሳየንስ፣ እቲ ናይ ቴክኖሎጂ፣ እቲ ኢኖቬሽን፣ እቲ ፕሮፕራይተሪ ራይትስ እንዳበሉ፣ ፓተንትስ እንዳበሉ ብብዙሕ መገድታት ነቲ ኣብ ምዕባለ ዝርከብ ሕብረተሰብ እቲ ቁጠባ ጥራሕ ከዳኽሙ ዝጸንሑ ጥራሕ ዘይኮነስ ወላ ነቲ ኢንተሌክቹዋል ካፓሲቲ ናይቲ ሕብረተሰብ ናብ ምህዞን ናብ ቴክኖሎጂን ከሰጋግሮ ዝኽእል ኣስተምህሮ ድዩ ትምህርቲ ድዩ ኩሉ ኣብ ኢዶም ስለ ዝነበረ ስለ ዝውንንዎ ዝነበሩ ዲስኣድቫንቴጅ ነይርዎም። እዞም መብዛሕትኡ ዓለምና ኢና ክንብል 134 ሃገራት ግን ከም በዓል ቻይና ከም በዓል ህንዲ ብቴክኖሎጂን ብሳየንስን ማዕቢሎም ነቲ ምዕቡል ሃገራት ዝበሃላ ንኦም ሓሊፎሞም ዝኸድሉ ግዜ እዩ። ሕጂ እቲ ቴክኖሎጂን ሳየንስን ኣገዳስነቱን ኢኖቬሽን ኣገዳስነቱን ንምዕባለ ከርእዩ ክረኣይ ኣለዎ። ክንዲ ኩሉ ሻዕ ገንዘብ ሃቡና፣ ሓገዝ ሃቡና፣ ኤድ ሃቡና፣ እዚ ግበሩልና ክንዲ ንብል ሲ ነብስና ኣብቲ ዘሎ ጸጋታት ናይ ሃገርና ጌርና ብኢኖቬሽን ሳየንስን ቴክኖሎጂ ከመይ ጌርና ኢና እቲ ምዕባለ ክነቀላጥፎ ንኽእል? እናዳ እዚ ናይ SDGs ዘላቂ ምዕባለ ሽቶታት ዝበሃል ዘሎ ኣብኡ ድማ ሓጋዚ ክኸውን ይኽእል እዩ ብምባል እዩ። ሕጂ እውን ኣምባሳደር ሶፊያ ተስፋ ማርያም ንመንግስቲ ኤርትራ ብምውካል እቲ ዘቕረብክዮ ወረቐት ወይ ድማ ዘስማዕክዮ መደረ ትሕዝትኡ እንታይ እዩ ነይሩ? ተቐባልነቱ ኸ? ንዓና ሓድሽ ነገር ክኸውን ኣይኽእልን እዩ። ብረታዊ ቃልሲ ግዜ ከምዚ ኩሉ ሰብ ዝምስክረሉን ዝተረኣየን ዝፍለጥን ምህዞን ተባላህነት ናይ ኤርትራውያን ኦልሞስት ፓሽን and expertise እዩ ክበሃል ይከኣል እዩ። ኣብ ምህዞስ ኣይንሃምኦን ኢና። ኣቁሑት ድዩ መሽነሪ ድዩ ገለ ከሎሲ ንኡ ቀይርና ካልእ ክንሰርሕ ንኽእል። ገለ ተመፀና ድማ ብኡ ጌርና ካልእ ንኡ ዘመሓይሽ እንዳሰራሕና መጎጎ ኣድሓነት በላ ሕጂ ትኪ ከይወፅእ ተባሂሉ ካልእ ቴክኖሎጂ ተማሂዙ ካልእ ኣሰራርሓ ኣተኣታትዮም ዝሰርሕሉ ዘሎ። እዚ እቲ ምህዞ ኣብ ዓድና ሓድሽ ነገር ኮይኑ ኣነ ኣይሰማዓንን እዩ። እቲ ዘድሊ ግን ኢንቨስትመንት ነቲ ምህዞ ነቲ ኣብ ማርኬት ዝመፅእ ዝኽእለሉ መገዲ ብምሉእ እቲ መደበር ናይ ኤርትራ ኣብ ኣስመራ ዘሎ መደበር ንዓይ ናይ ምህዞ ቴክኖሎጂ ሰንተር እዩ። ኣብኡ ብዙሕ ነገር እንዳተሳረፈ እቲ ውሽጣዊ ዓቕሚ ዘሎ እንዳተገብረ ካልእ ነቲ ሕብረተሰብ ክህግዝ ይኽእል እዩ ዝብል ኣቁሑት ድዩ መጎጎ ድዩ ፈኔሎ ድዩ ካልኦት ነገራት ብዙሕ ይስራሕ ስለ ዘሎ እቲ ምህዞ ኣብ ዓድና ሓድሽ ነገር ኣይኮነን። እንዳማዕበለ ይኸይድ ዘሎ ድማ ኣብዚ ፈስቲቫላት ንሪኦ ኢና። እቲ መንእሰይ እንታይ ዓይነት ዝመሃዞ ኣቁሑት ከቕርብ ከም ዝኽእል ብኤሌክትሪሲቲ ድዩ ዝኸይድ ብሶላር ድዩ ብገለ እንዳበሉ እቲ ብዙሕ ክሪኤቲቭ ዝኾነ ፕሮዳክት ከቕርቡ ክኢሎም ኣለዉ። እቲ ሳይንስን ቴክኖሎጂ ኣብ ቤት ትምህርቲ ኣብ ሳይንስ ቴክኖሎጂ ማት ኣብ ቤት ትምህርቲ ክምዕብል ኣለዎ ተባሂሉ ናይ 2004 ናይ ሚኒስትሪ ኦፍ ኤጁኬሽን ዝወፀ ወረቐትም ነይሩ። ኣብኡ ይዛረብ እዩ ብዙሕ ብዛዕባ ኣገዳስነት ናይ ሳይንስን ቴክኖሎጂ ኣብ መጻኢ ኤርትራ፣ ምዕባለ ኤርትራ፣ ኣብ ኢኮኖሚ ናይ ኤርትራ፣ ኣብ ናይ ግሎባል ኢኮኖሚ ክንኣቱ እንተኮይና ድማ ከመይ ጌርና ኢና ሳይንስን ቴክኖሎጂ ተጠቒምና ክንሰርሓሉ ንኽእል እንዳበለ ካብ ቅድም ዝጀመረ ቅድሚ ናጽነት ዝነበረ ሓሳብን ብድሕሪኡ ዝመፀ ኣብ ፖሊሲ ደረጃ ድማ ክሰርሓሉ ዝፀንሐ እዩ ኢልና ኢና ኣቕሪብናሎም። ዝፈልጥዎ ነገር ስለ ዝኾነ ብዙሕ ሕማቕ ኣይሰማዕናን፣ ግን ካብ ኤርትራ ክመሃሩ ዝደልዩ ካብ ኤርትራ ክሰምዑ ዝደልዩ ድማ ብብዝሒ ሃገራት ስለ ዘለዉ ጽቡቕ ኣጋጣሚ ኮይኑ ንዓናም እቲ ናህና ብድሆታት ብድሆ ክብል ከለኹ ኣብታ ናይ ብድሆ ሃገር ኪዩባ ኮይና ኢና ብዛዕባ ብድሆ ንዛረብ ዘለና። 60 ዓመት እገዳ ዝተገበረላ ሃገር እቲ ጽንዓት ናይቲ ህዝቢ እቲ ተበላሕነት ናይቲ ህዝቢ ኣብቲ መነባብሮ ናይቲ ህዝቢ ትሪኦ ኢኻ። ሕጂ ንስኻ ምስቲ ናህና ብድሆታት እዚ ሳንክሽንስ ዩኒላተራል ኮርሲቭ ሜዠርስ ዝገብሩልና ዘለዉ እቲ ጸቕጢ ናይ ደገ ዝግበር ዘሎ ኩሉ ርኢኻስ ኣብታ ቦታ ኮይንካ ምስቶም ከማኻ ዓይነት ጸገማት ዝረኽቡ ዘለዉ ሃገራትን ህዝብታትን ክትመያየጥ ከለኻ ንኣይ was welcome opportunity ብዛዕባ ኤሪትርያ ከይተሰከፍካ ምስቲ ዝርዳእካ ኦድየንስ ክትዘራረብ ኮይኑ እዩ ተሰሚዑኒ። እቲ ኣብኡ ተቐባልነት ኣለዎ። ሕራይ ኣምባሳደር ሶፊያ ተስፋማርያም፣ እቲ ጉጅለ 77 ካብ ዝምስረት ዳርጋ 59 ዓመታት ኣቑጺሩ ኣሎ። ቁጽሪ ናይ ኣባላት ድማ ሕጂ ከምቲ ኣቐድም ኣቢልኪ እውን ዝገለጽክዮ ናብ 134 ደይቡ ኣሎ። እቲ ቁጽሪ ስለምንታይ እዩ እናወሰኸ ዝኸይድ ዘሎ? እንታይ ረብሓ ስለ ዘለዎ እዮም እቶም ካልኦት ዝጽንበርዎ ዘለዉ? ወል፣ ኣብዚ ናይ UN ናይ እዛ ጉጅለ 77 ፕላስ ቻይና ዝበሃሉ ናይ ቁጠባ ዝምልከት ጉዳያት እዮም ዝመያየጡ። ኣብቲ ዝሓልፍ ውሳኔታት ድማ ድምፂ ናተን ኣገዳሲ እዩ። ኣብዚ ሕጂ ኣብ ዝሓለፈ ሕጂ ዝካየድ ዘሎ ኣኼባታት ነዚ 78 ሰሽን ናይ UN ቅድሚኡ ንኣገለ 6 ወርሒ 7 ወርሒ በብዓይነቱ ክትዓት እዩ ክካየድ ዝጸንሐ። ናይ ፓንደሚክ ዝምልከት፣ ናይ ጥዕና ዝምልከት፣ ናይ ትምህርቲ ዝምልከት፣ ናይ ፋይናንስ ዝምልከት፣ ናይ ዘላቂ ዲቨሎፕመንት፣ ሰስቴናብል ዲቨሎፕመንት ጎልስ ነዚ ሳሚት ንመጻኢ the summit of the future ኢሎም ዝገብርዎ ኣኼባታት ናይ ሚኒስተራት ኣሎ። እዘን ክልተ ሰለስተ መዓልቲ ዝመጽእ ዘሎ ንኡ ክንቀራረብ ከለና እዘን ዲሲዥንስ፣ ሬዞሉሽንስ፣ ውሳኔታት ከህልፉ ከለዉ ኣብኡ ክኣቱ ኣለዎ ንብሎ ነገራት ነይሩ። ሕጂ እዚ ቁጽሪ ናይ 134 ሃገራት ኣብቲ ውሳኔታት ንመብዛሕትና ይኸውን ይኽእል እዩ ንብሎ ነጥቢታት ኣብቲ ፓራግራፍስ ናትና ክነእቱ ኣብኡ ጽቡቕ እቲ ቁጽሪ ይሕግዘካ እዩ። ሕማቕ ነገር ናይዚ ጉጅለ 134 ድማ ጠየቅቲ ኣይሰኣንን እዮም። ጠየቅቲ ክብል ከለኹ እቲ ናይ ብዙሓት ናይ ኩላህና ሓሳብ ኮንሰንሰስ ክሓልፍ ስለ ዘለዎ ሓደ ክልተ ሃገራት ብምዕራባውያን ጸቕጢ ይኹን ብናይ ቁጠባ ናተን ድዩ ወይ ካልእ ፖለቲካ ምክንያታት ይህልዎም ኣብቲ ንሕና ንገብሮ ክትዓት መጺኦም እቲ ኮንሰንሰስ ከም ዘይሃልፍ ከም ዘይግበር ይገብሩ። ሕጂ እዚ በይናዊ እገዳ ዝግበር ዘሎ ንሕና ዘይሕጋዊ እዩ፣ ዝኾነ ሃገራት ከምኡ ክገብሩ የብሎምን፣ ምስ ቁጠባና ድማ ይሃስየና ስለ ዘሎ ከመይ ጌርካ ኢኻ ሳንክሽንስ ከሎ ምዕባለ ኢልካ ክትዛረብ ትኽእል? እዚ ኣብቲ ፓራግራፍ ክኣትው ኣለዎ። እዚ ናህና ቀንዲ ሕቶ እዩ። ብዘይ እዚ እገዳን ገለመለ ከይተለዓለ ሓንቲ ሃገር ክትምዕብል ኣይትኽእልን ኢና ክንብል ከለና ካልኦት ሃገራት ድማ ሳንክሽን ዘይምልከቶም ወይ ጸቕጢ ዘይብሎም ካብ ምዕራባውያን ሃገራት በቲ ናይ ምዕራባውያን ዝደልይዎ ሓሳባት ኣብቲ ሬዞሉሽን ክኣቱ ጻብኡና። ሕጂ እቲ ቁጽሪ ዋላ ይሃሉ ብምሉኡ እቲ 134 ተጠርኒፉ ካብ ሓደ ድምጺ ኩሉ ሻዕ የድምጽ ኢልና ድማ ከምኡ ዓይነት መልክዕ ክንህቦ ኣይንደልን ኢና። እንታይ ብዙሕ ጸገም ኢና ኣሕሊፍና ኣብዘን ሓሙሽተ ሽዱሽተ ኣዋርሕ ንዘን ኩለን ዝሓልፋ ዘለዋ ሬዞሉሽን ክንቃወም። ውሁዳት ሃገራት ኣለዉ ምሳና፣ በዓል ኒካራጓ፣ በዓል ቦሊቪያ፣ ራሽያ፣ ቻይና፣ ኣብ ገለገለ እዋናም ህንዲ፣ ፓኪስታን ይሕግዙና እዮም። ገለገለ ሃገራት ኣለዉ ምሳና ዝደናገጹ ምስቶም ሳንክሽን ዝግበሮም ዘሎ፣ ብቀንዲ ድማ ኪዩባ 60 ገለ ዓመት ኣብ ትሕቲ ሳንክሽንስ ናይ ኣሜሪካ ስለ ዘላ ንሳቶም ብሓንሳብ ንሰርሕ ኢና። ግን ዋላ 20 30 ሃገራት ንኹን ኣብኡ ሶሊዳሪቲ ኣርእዮም ምሳኻ ኮይኖም እቶም ካልኦት ኣብቲ ጉጅለ ዘለዉ ምሳኻ ኮይኖም ከድምፁ እዩ እቲ ዕላማ ተባሂሉ ዝነበረ ቅድሚ ሕጂ ክምስረት ከሎ። ግን እቲ ሶሊዳሪቲ ብዙሕ ኣይረኣየካን እዩ። እንታይ ጸቕጢ ናይ ካልኦት ኣለዎም፣ ጸቕጢ ናይ ምዕራባውያን ኣለዎም፣ ወይ ናቶም ፖለቲካ ወይ እቲ ፖለቲካ ውሳኔ ናቶም ነጻ ስለ ዘይኮነ ድማ ጸቕጢ ክገብርዎም ከለዉ እቲ ጉጅለ መጺኦም ኣብቲ ኣኼባና ምሳና ክቃወሙ ትሪኦም። ሕጂ እሱ እቲ ቀጻሊ ስራሕ ዘድልዮ እዩ። ንሕና እንታይ እሞ እቲ ፋይዳ ኣብዚ ጉጅለ ኮፍ ምባል፣ ዘይትሰርህሉ ተኾንኩም ነቲ መብዛሕትኡ ሃገራት ህዝብታት ዝጉዳእ ዘሎ ብዚ UCM ሚልዮናት ህዝቢ እዩ። ንኡ ዘይትሰርሁ ተኾንኩም፣ ንኡ ትሕግዙና ዘይኮንኩም፣ ምሳና ደው ዘይትብሉ ተኾንኩም እንታይ እቲ ፋይዳ ኣብዚ ኮፍ ምባል ምሳኹም እንዳበልና ንካትዖም ኢና። ግን ገሊኡ purely intellectual exercise ኮይኑ ይሃልፍ እዩ። ገለ ገለ ውሳኔታት ድማ ክንቅይሮ ክኢልና ኣለና። ናይ ቁጠባ ዝምልከት ጉጅለ ስለ ዝኾነ ኣብቲ ናይ ፖለቲካ ድማ ተመሳሳሊ ኣብ ናም ካልኦት ኣኼባታት ኣብዚ ዝግበር። እስከ ኣምባሳደር ሶፊያ ተስፋማርያም፣ ኣብ ውድብ ሕቡራት ሃገራት ንባዕሉ እቲ ውድብ ሕቡራት ሃገራት ነዚ ከምዚ ዝኣመሰለ ምትእኽኻብ ክሳብ ክንደይ ይጥቀምሉ? ወል፣ ገለ ክደልዩ ከለዉ፣ ኦፍ ኮርስ፣ G77 ኣለዉ። ከምዚ ድምፅኹም ክተስምዑ ትኽእሉ ኢኹም። ንስኻትኩም ብዝሒ ስለ ዘለኩም፣ ንስኻትኩም ክንሰምዓኩም ኢና ይብሉ። ምዕራባውያን ድማ ኣለዉ፣ ስግኣት ዘለዎም ናይዚ ጉጅለ፣ ኣይፈቱናን እዮም ኣብዚ። ወላ ንሓገዝ ተተባህለ፣ ፎር ኤግዛምፕል፣ ቻይና ኣላ፣ ህንዲ ኣላ ምሳና፣ ፓኪስታን ኣላ፣ በዓል ሲንጋፖር ኣለዉ፣ ካታር ኣለዉ፣ ባህሬን ኣለዉ፣ በዓል ኦማን ኣለዉ። እዚ ሃብታማት ዓበይቲ ሃገራት፣ ምዕቡላት ሃገራት ዝበሃሉ ኣብቲ ጉጅለ ኣለዉ። ሕጂ ነቶም ምዕራባውያን እቲ ናቶም ባላንስ ኣብዚ ምሳና እዩ ዝረኣይ። ገለ ነገር ንሳቶም ተኣበዩ፣ ቻይና ክትሽፍኖ ትኽእል እያ፣ ህንዲ ክትሽፍኖ ትኽእል እያ፣ ካልኦት ኣብቲ ጉጅለ ዘለዎም ክተሓጋገዙ ስለ ዝኽእሉ፣ ንሳቶም ብዙሕ ኣይፈትዋን እዮም ነዛ ጉጅለ ናይ G77 ቻይና። ኣብኡ ድማ ጸቕጢ ክገብሩ ይፍትኑ እዮም ብቶም ሃገራት። እዚ ናይ ሳውት ኣሜሪካ፣ ላቲን ኣሜሪካ፣ መብዛሕትኦም ሃገራት ኣብዚ ጉጅለ ሶሊዳሪቲ እንዳርኣዩ ነንህዶም እንዳተሓጋገዙ እዮም ዝኸዱ ነይሮም። ገለ ገለ ናይ ሃገራት ግን ነይሮም እዮም ነቲ ጉጅለ ገዲፎም ዝኸዱ፣ ከምዚ ሜክሲኮ ገዲፋቶ ከይዳ ነይራ፣ ነቲ ጉጅለ ምስ ምዕራባውያን ተሰሪዓ ነይራ። ሎም ዘበን ግን ድሕሪ ክንደይ ዓመት ሜክሲኮ ክምለስ እየ፣ ኣብቲ ጉጅለ ምሳኹም ኮይነ ክሰርሕ እየ ትብል ኣላ። እቲ ፖለቲካ ኩነታት ኣብ ዓዶም ክቅየር ከሎም፣ እቲ ኣበርክቶኦምን እቲ ተሳታፍነቶም ኣብዚ ይቅየርን ርኡይ ለውጢ ትርእየሉ ኢኻ። So ምስቲ ፖለቲካ ዝተኣሳሰረ እዩ፣ ግን ናይ ኢኮኖሚክ ዝምልከት ዲስካሽን እዩ ዝካየድ ኣብዚ። ሕጂ እቲ ምዕራባውያን ድማ ብኢኮኖሚ ገይሮም እዮም ጸቕጥታት ክገብሩልካ ዝኽእሉ። ብኢኮኖሚ እንዳተጠቐሙ እዮም እቲ ፖለቲካዊ ጸቕጢ ዝገብሩሎም ዘለዉ። So ንዓና እቲ ሃፒ ባላንስ ንምርካብ ክርከብ ኣለዎ። ኣብቲ ባላንስ ድማ ጉጅለ ናይ 77 ፕላስ ቻይና ይሕግዘና እዩ። እስኪ ኣብ ውፅኢታውነቱ ንዛረብ ኣምባሳደር ሶፊያ ተስፋማርያም። እንታይ ውፅኢት፣ እንታይ ዝጭበጥ ነገራት ሒዝኩም ወፂኹም ኣብቲ ኣኼባ? ወል፣ ኣብቲ ኣኼባ ውሳኔ እንድዩ ዝሓልፍ፣ እንታይ እንታይ ከም ተሰማማዕና ኣብዚ UN ምስ መጻናስ ኣብዚ ቀጻሊ ዝካየድ ናይ ኢኮኖሚክ ዝምልከት ዘረባታት፣ ንኢኮኖሚክ ዝምልከት ኣኼባታት ኣብዘን ኮሚቲ፣ ናይ ሰከንድ ኮሚቲ መብዛሕትኡ ናይ ዲቨሎፕመንት ናይ ምዕባለ ዲስካሽን ዝካየደሉ፣ ኣብኡ ሞር ሶሊዳሪቲ ክንርኢ፣ ነንህድናም ክንተሓጋገዝ፣ ከም በዓል ቻይና፣ ህንዲ፣ ዓበይቲ ሃገራት ብቴክኖሎጂ ዝማዕበሉ ድማ ንዘን ብቴክኖሎጂ ዘይማዕበላ ሃገራት ክህግዙ፣ ገለገለ ሓገዛት ክገብሩ፣ ቴክኖሎጂ ኤክስቼንጅ ክህሉ፣ ኦፕን ሶርስ ናይ ሳየንስ ክህሉ፣ ሪሰርች ምእንቲ ክግበር፣ ኩለን ሃገራት ድማ ምእንቲ ክሳተፉሉ። ምዕባለ ንርእሱ እንታይ እዩ? ምዕባለ ባዕልኻ ኢኻ ትውስኖ። ምዕባለ ናይ ካልቸር ኣሎ። ምዕቡል ካልቸር ሂዝካ፣ ምዕቡል ሕብረተሰብ ሂዝካ፣ ምዕቡል ቫልዩስ፣ ምዕቡል ክብርታት ሂዝካ ትኸይድ ሃገር፣ ካልኦት ድማ ምዕቡላት ኢና ኢሎም ድማ ካልቸር ዘይብሎም፣ እቲ ከም ወዲ ሰብ ዲግኒቲ ዘለዎ ኣካይዳ ዘይከዱ ሃገራት ድማ ኣለዉ። ሕጂ ከመይ ጌርና ኢና እዚ ዲፋይን ንገብሮ? ንነብስናስ ብከመይ ኢና ንሪኣ? ሓንቲ ሃገር ምዕብልቲ ሃገር ኢና ክንብል ከለና፣ ነፍሲ ወከፍ ሃገር ባዕላ ዲፋይን ጌራ፣ ኣነ ምዕቡል ንሕብረተሰብ ክኾነለይ ዝደሊ ከምዚን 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 እዩ ክትብል ከላ ክንዘራረብ፣ ብቫልዩስ ምስ ክንደይ ሃገራት እዩ ሓደ ዓይነት ቫልዩስ ኣብቲ ናይ ሶሻል ስትራክቸር ናይ ህዝብና፣ ናይቲ ሶሳይቲ ተመሳሳሊ ኣተሓሳስባ ዘሎና በዓል መን ኢና ኢልናሲ ኣብኡ ጽቡቕ ዕድል ይህበካ እዩ። በይንና ንክልተ ሰለስተ መዓልቲ ተኣኪብና ስለ ንዘራረብ፣ እቲ ውጽኢቱ ንምልላይ መን እዩ ምሳኻ ዘሎ፣ ምሳኻ ኣተሓሳስብኡ፣ ምሳኻ ዝኸይድ ናይ ቁጠባ ዲቨሎፕመንት ፓት እንታይ ዓይነት እዩ ዝደሊ፣ እቲ ሪሶርስ ናህናስ፣ እቲ ወርቂ ድዩ፣ ማይ ድዩ፣ ዓሳ ድዩ፣ ኩሉ ነገር ኣብ ሃገራትና ዘለዉ ከመይ ጌርና ኢና ኣወሃሂድና ነንህድና እንዳተሃጋገዝና ፌር ዝኾነ ማርኬት ንፈጥር፣ ፌር ዝኾነ ቁጠባ ክንሃንጽ ንኽእል ኢልና ክንዘራረብ ዕድል ይህቡኻ እዮም። ናይ በዓል ብራዚል፣ ናይ በዓል ሳውት ኣሜሪካ፣ ካልኦት ሃገራት ኣብኡ በዓል ኣርጀንቲና እንታይ ዓይነት ሓገዝ ክገብሩ ከም ዝኽእሉ፣ ሓሳባት እንታይ ዓይነት ከምጽኡ ከም ዝኽእሉ፣ ኣብቲ ፋይናንሻል ኢንፍራስትራክቸር ባንክታት ናይ ዓለም ኣብኡስ ከመይ ገይሮም እዮም እዚ ናይ ሕጂ ተመስሪቱ ዘሎ ናይ ብሪክስ ምዕባይ ናቲ ኣባላት ከመይ ገይሩ እዩ ክጸልወና ዝኽእል፣ ከመይ ገይሩ ክሰርሕ ይኽእል፣ ከመይ ገይሩ ከበርክት ይኽእል ነዚ ንሕና ንብሎ ዘለና ሓሳባት ኢሎም ብዙሕ ተዘራሪቦምሉ። ንዓና ጽቡቕ እዩ። ኣብኡ ኮፍ ኢልካ ብዙሕ ወላ ክተበርክት ዘይትኽእል ተኾንካ ብዙሕ ሓበሬታ ክትእክብ ትኽእል ኢኻ። ብዙሕ ተመክሮታት ድማ ናይ ካልኦት ሰሚዕካ ምስቲ ናህና እንዳነፃፀርካ ኣብቲ ዘድልየና ንዋሳኣሉ ምእንቲ፣ ንዝመፅእ ዘሎ ዓመት ድማ ከመይ ጌርና ከም ንሰርሕ ስትራተጂ ክነውፅእ ይሕግዘና እዩ። እስኪ ኣምባሳደር ሶፊያ፣ ኣብ ናይ ሎሚ ዘበን ኣኼባ ባይቶ ውድብ ሕቡራት ሃገራት፣ እዚ መበል 78 ማለት እዩ፣ ቅድሚ ምፍላሙ ሩስያ ትርከበን 11 ሃገራት ናይ ኣካይዳ ናይቲ ውድብ ብዝምልከት ደብዳቤ የእትየን ነይረን። እዚ ትሕዝትኡ እንታይ እዩ ነይሩ? እንታይ ውፅኢት ከ ክትፅበየሉ ኢኹም? ወል፣ ኣብዚ ናይ UN ከምታ ዝበልኩኻ ናይ ሽዱሽተ ሸውዓተ ወርሒ ብዙሕ ክትዓት እዩ ነይሩ። ኣብ ነፍሲ ወከፍ ነንበይኑ ኢሹስ፣ ሕጂ ኣብ ናይ ቁጠባ ትበልና፣ ኣብ ናይ ክላይመት፣ ናይ ክላይመት ኣምቢሽን ሳሚት፣ ናይ ፓንደሚክ ፕሪፔርድነስ፣ ናይ ሄልት፣ ናይ SDG እንዳበሉ ገለ ሸሞንተ ዓበይቲ ኣኼባታት እዩ ሕጂ ዝካየድ ዘለዉ። ነዚኣ ሴሽን ናይ 78 ነዚኣ ሰሙን ሕጂ ንኡ ምቅርራብ ክልተ ዓድታት ተመሪፀን ንኩሉ ሃገራት ዝሳተፍሉ ኢንተርጋቨርንመንታል ኣኼባታት ክካየድ ቀንዩ እዩ፣ ቅድሚኡ። ሕጂ ንሕና ዝረኣናዮ እተን ላይክ ማይንድድ ካንትሪ እቲ ክግበር ኣለዎ ኢልና ዝተሰማማዕናሉ ሲ ኣብ መወዳእታ ከም ዘይተተግብረ እዩ ዘርእየካ። እንታይ እቶም ምዕራባውያን፣ እቶም ሃያላን ነቲ ኣኼባታት ከም ዘይሰርሕ፣ እቲ ሶሊዳሪቲ ኣብ መንጎና ከም ዘይህሉ ክገብሩ ክኢሎም እዮም። ብፀቕጢ ድዩ ብምፍርራሕ ድዩ ዓቕሚ ዘለዎም ገይሮም ሲ ክንጅምር ከለና ነዚ ፕሮሰስ ኩሉ ሃገራት ክስማዕ ኣለዎ። ሓንቲ ሃገር ትኹን ወላ ክልተ ሃገራት ኣብ ሓንቲ ኢሹ ዘይረዳድእሉ ዘይሰማማዓሉ ዘይኮይኑ ኣብቲ ሬዞሉሽን ክኣቱ ኣለዎ። ነታ ሓንቲ ሃገርም ኢምፖርታንት ስለ ዝኾነ ሶሊዳሪቲ ኣርኢኹም ድማ ነቲ ሃገር ክትደናገፁ ኣለኩም ዝብል እዩ ነይሩ እቲ ክንጅምር ከለና። ተረኣኻዮ ግን ምስቲ ፕሬሸር ናይ ኢኮኖሚዮም ድዩ ፕሬሸር ናይ ካልእ ድዩ ብዙሕ ክሰምዑና ስለ ዘይደለዩ ኣብ መወዳእታ ሕራይ እተን ውሳኔታት ምህላፈን ኣይተርፍን እዩ። ናህና ድምፂ ደብዳቤ ነቲ ፕሬዚደንት ዝመፅእ ዘሎ ናይዚኣ 78 ሴሽን ፕሬዚደንት ደብዳቤ ፅሒፍና ኣብዚአን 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 ጉዳያት ኣብ ከምዚ ኣኼባታት ንዓና ዝበልናዮ ጎሲኹም ናይ ካልኦት ሓሳባት ኣብቲ ሬዞሉሽንስ፣ ኣብቲ ዲሲዥንስ፣ ኣብቲ ስቴትመንት ክትገብሩ ስለ ዝከኣልኩም ከም ንኩንኖን ምስኡ ድማ ከም ዘይንሰማማዕ፣ ዋላ ብመብዛሕትኡ ጉዳያት ኣብኡ ዘሎ ንሰማማዕ ተኮይና ሓደ ነገራት ንዓና ኣገዳሲ ንብሎ ከምዚ ናይ ሳንክሽንስ ናይ UCM ስለ ዘየእተውኩምሉ ንሕና ድማ ነዚ ሬዞሉሽን ምስኡ ክንኸይድ ኣይንኽእልን ኢና፣ ኣይንኸይድን ኢና ኢልና ኮምፕሌንት ደብዳቤ ኢና ኣቕሪብና ኣሎ። ቀፃሊ ድማ ክንቅፅሎ ኢና። ክሓልፍ ከሎ እቲ ሳይለንስ ፕሮሲጀር ብሬክ እንዳገበርና ኢና ቀኒና ንዘን ሽዱሽተ ወርሒ። ኣብ መወዳእታ ግን ምህላፉ ዘይተረፎ ክነህልፎ ኢና ኢሎ እቲ ፕሬዚደንት ስለ ዝወሰነ ኣብ መወዳእታ ንሱ ስለ ዝውስን ንኡ ደብዳቤ ፅሒፍና እተን ዜን ሃገራት ብዚ ዝገበርኩሞ ውሳኔታት ኣይንቅበሎን ኢልና ደብዳቤ ፅሒፍናሉ ኣለና። ባይንዲንግ ስለ ዘይኮነ እቲ ሬዞሉሽን ድማ ነቲ ሬኮርድ ነቲ ፕሮሰስ ከመይ ከም ዝኸውን ዘሎ ክእረይ ተኮይኑ ድማ እዚ ውድብ ከምዚ ዓይነት ተሪር ዝኾነ መርገፂ፣ ተሪር ዝኾነ ውሳኔታት፣ ተሪር ዝኾነ ኮምፕሌን ተዘየቕሪብካሉ ብቶም ማጆሪቲ ወይ እቶም ዘይፈልጡ ወይ ዘይግደሱ ብዙሕ ስቕ ኢሉ ክኸይድ እዩ ማለት እዩ። ሶ ንሕና ክእረይ ተኮይኑ እዚ UN ንብሎ ዘለና ኣሰራርሑ ክቕየር ተኮይኑ ኣካል ናይቲ ለውጢ ኮይና ድምፅና እንዳስማዕና ሪዝኒንግ እንዳገበርና ምስኦም ክንሰርሕ ስለ ዝበልና ብከምኡ ኢና እታ ደብዳቤ ፅሒፍናያ። እዚ ጠጠው ዝብል ኣይመስለንን እዩ። እቲ ተፃብኦ ብዙሕ እዩ። ንሕና ድማ ንቃለሶ ኣለና። ጠጠው ኣይንብልን ኢና። ብሓፈሽኡ ትማሊ ንኣብነት ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ነቲ ላዕለዋይ ፖለቲካዊ መድረኽ ንዘላቂ ልምዓት ኣብ ዘቕረቦ ከምታ ናይ G77 ዝሰማማዕ ዓይነት ተጠቃምነት ስነ ፍልጠት፣ ቴክኖሎጂን ምህዞን ሓበሬታን ዝመስል መደረ ኣቕሪቡ እሞ ክልቲኡ ኣብ ምንታይ እዩ ዝሰማማዕ? Well, እቲ ሳይንስ፣ ቴክኖሎጂ and ኢኖቬሽን ኢሎም ኦልሬዲ ኣብቲ ናይ SDG ሳሚት ኣቕሪቦሞ ነይሮም። ክልተ መዓልቲ ዝኸይድ እዩ ነይሩ እቲ ናይ SDG ሳሚት። እዚ ናይ ሳይንስ and ቴክኖሎጂ ኣገዳስነቱ ምስኡ ዝኸይድ ኣሎ። ናይ ኪዩባ ፍሉይ ንዛ ጉዳይ ናይ ሳይንስ፣ ቴክኖሎጂ and ኢኖቬሽን እቲ ዘይምዕሩይ ከምዚ ናይ ፋይናንሻል ኢንስቲትዩሽን ምዕሩይ ኣይኮነን። ክትልቃሕ ተደሊኻ እቶም ድኻታት ዓድታት ብብዝሒ ይልቅሑ፣ እቶም ሃብታማት ብውሁድ ኢንትረስት ይልቅሑ ንብሎ። ወላ ኣብ ሳይንስ፣ ቴክኖሎጂ፣ ኣብ ኢኖቬሽን ድማ ከምኡ ዓይነት ዘይምዕሩይ ኣካይዳ እዩ ፀኒሑ። እቶም ምዕራባውያን፣ እቶም ሃያላን ሃገራት ዝበሃሉ ነቲ ቴክኖሎጂ፣ ነቲ ኖሃው፣ ነቲ ፓተንት፣ ነቲ ኣስተምህሮ ኩሉ ኣብኦም ጥራይ ተኣሲሩ ነቶም ካልእ ሃገራት ድማ ከም ዘይዝርጋሕ። ኦፕን ሶርስ ኣይነበረን እቲ ሳየንስ። ዋላ ሪሰርች ክትገብር ተደሊኻ ኣክሰስ ኣይነበሮን እቲ ኣብ ደቡብ ዘለዉ ህዝብታት። ሕጂ እቲ ሶርስ ኦፕን ኮይኑ ኩሉ ህብረተሰብ ናቱ ኣበርክቶ ክገብር፣ ንቫክሲን ድዮም ክሰርሑ ንኮቪድ፣ ኩሉ ህብረተሰብ ዓቕሚ ዘለዎ፣ ትምህርቲ ዘለዎ፣ ሓሳብ ዘለዎ ከቕርብ ክኽእል ኣለዎ እዩ ዝበሃል ዘሎ። ንምንታይ እቲ ምህዞ ኣብ ውሱናት ሃገራት ካብኦም ድማ ብጣዕሚ ዓብዪ ዝኾነ ዋጋ ከፊልካ ትረኽቦ ይገብርዎ። ሕጂ እዚ ቴክኖሎጂ ናይ ሂዩመን ጉድ፣ ናይ ሙሉእ ህብረተሰብ፣ ናይ ዓለም ህብረተሰብ ዘሎ ወናኒ ምእንቲ ክኸውን ኩሉ ሰብ ክሳተፈሉ ክኽእል ድማ እቲ ኦፕን ሶርስ ክህልው ኣለዎ፣ ሪሰርች ብኩሉ ክካየድ ኣለዎ፣ ኣበርክቶ ናይ ኩሉ ድማ ክህልው ኣለዎ ዝብል እዩ። እቲ ኣኼባታት ኩሉ ዝተኣሳሰረ እዩ። ኣብዚ እቲ ናይ ሳይንስን ቴክኖሎጂ ምስ SDG ዝምልከት ድማ ኣካል ናይቲ ሳይንስን ቴክኖሎጂ። ኣብ ናይ ደቂ ኣንስትዮ ናይ CSW ዝሓለፍ ማርች ተመሳሳሊ እዩ ነይሩ። ሳይንስን ቴክኖሎጂ ምስ ናይ ደቂ ኣንስትዮ ምዕባለ፣ ናይ ደቂ ኣንስትዮ ተሳታፍነት ምስ ናይ ደቂ ኣንስትዮ ኣስተምህሮ ዝምልከት እንዳበሉ እዩ። እቲ ቲም ሓደ እዩ፣ ሳይንስ ቴክኖሎጂ ኢኖቬሽን፣ ግን ኣብ ነንበይኑ በብዓይነቱ መድረኽ ጌርካ ኣድረስ ክትገብሮ ተባሂሉ እዩ። በጠቓላሊ ሕጂ ካብዚ ኣኼባ ናይ ውድብ ሕቡራት ሃገራት እንታይ ኢና ክንጽበ? ዋው፣ መዓት ዘረባ እዩ ዘለዎ፣ ግን እቲ ለውጢ ድማ ይረኣየካ እዩ። መብዛሕትኦም ሃገራት እቲ ዝጸንሐ ኣካይዳ ናይ UN ይኹን ናይ ፋይናንስ ትካላት፣ ናይ በዓል IMF፣ ናይ በዓል ወርልድ ባንክ፣ ኩለን ተን ብሬተን ውድ ኢንስቲቱሽን ዝበሃሉ፣ ኣብዚ ናይ UN ሴኩሪቲ ካውንስል ሪፎርም፣ ኣብ ናይ ጀነራል ኣሰምብሊ ባዕሉ ኣከራርሁ፣ እዚ ንብሎ ዘለና ሕጂ ብዙሓት ሃገራት ሓሳባት ከለወን፣ ኮምፕሌንት ከለዎም፣ ንኣና ጎስዮም እቲ ዝደልይዎ ጥራሕ ነጥብታት ኣብ ሓንቲ ሬዞሉሽን ከስፍሩ ከለዉ፣ እቲ መብዛሕትኡ ዓለም ዳርጋ ሰልችዎ ይመስለኒ። ገለ ለውጢ ክግበር ኣለዎ፣ ዓብዪ ለውጢ ክመጽእ ክኽእል ኣለዎ። እንተዘይኮነ እንታይ እያ እዚኣ ውድብ? እንታይ ክትገብር ትኽእል? ክትቅየር እንተኾይና ድማ ክንሰርሓሉ ስለ ዘለና ኩሉ ሰብ ድማ ኣበርቲዑ ክሰርሕ ኣለዎ ዝብል እዩ። ትማሊ ሙሉእ መዓልቲ ነይሩ ዲቤት ናይ ካልኦት ሃገራት ዘቕረቡ። ንሕና ቀዳም እዩ ናይ ኤርትራ ስቴትመንት ዝቐርብ። ንሕናም ኣብ ከምኡ ተመሳሳሊ ኢና ክንሄድ። እዚ ሲስተም ክቅየር ተኾይኑ፣ እዚ ሲስተም ዩቲሊቲ ክህልዎ ተኾይኑ፣ እዚ ሲስተም ንኩሉ ህብረተሰብ ናይ ዓለም ዘበርክት እንተኾይኑ፣ እንታይ እንታይ ከም ዝገብር ከም ዘለዎ፣ ለውጢታት ኣበይ ናይ ቦታታት ከምጽእ ክህል ኣለዎ፣ ብከመይ ክመጽእ እቲ ለውጢታት ኢልና ሓሳባቶም እዮም ዘቕርቡ ዘለዉ። ኣብ መወዳእታ ፎር ሹር ገለ ለውጢ ክመጽእ እዩ፣ ከምዚ ኢሉ ክቅጽል ስለ ዘይክእል መብዛሕትኡ ህዝብታት ስለ ዝነጸጎ፣ ኣብ መጻኢ maybe in the next few years ለውጢ ንሪኤሉ ይኸውን ኢልና ኢና ተስፋ ንገብር። ተዘይኮነ እቲ ንሕና ንብሎን እቲ ሓሳባት ናይ ኤሪትርያን እንዳዓበየ ኣብ ካልኦትም እንዳተሰምዐ ካልኦትም እቲ ንሕና ንብሎ ዝነበርና ክደግምዎን ክብልዎን ንሰምዕ ስለ ዘለና ኣነ ጽቡቅ እየ ዝብል። ቀስ ኢሉ እቲ ህዝቢ ዓለም ኣብቲ ናህና ኣተሓሳስባም ብናቱ ተመክሮ፣ ብናቱ ኣመጻጽኡ፣ ብናቱ ጸገማቱ ኣብቲ ናህና መስመር ክኣትዉ ስለ ዝኸኣሉ፣ ቅድም በይንና እንተኾይና ሕጂ 11 ኣለዉ፣ ጽባሕ ንግሆ 50 ክኾኑ ይኽእሉ እዮም። 50 60 ምስ በጽሐ ድማ ዳርጋ ኩሉ ክርእም እዩ። ብከምኡ ጌርና እዛ UN ክትሰርሕ ተኾይና፣ ሓንቲ ኦርጋናይዜሽን ንኩሉ ዓለም ትሰርሕ ተኾይና፣ ከምዚ ዓይነት ኢንክሪመንታል ቼንጅ እንዳመጸ ነቲ ህብረተሰብ ጠቓሚ ዝኸውን ንህዝብታትና፣ ነዚ ዓለም ባዕላ ዓለም በዚ ክላይመትን ካታስትሮፊስ፣ ፍላድስ፣ ቮልኬኖስ፣ ኤርትኩዌክስ ገለ ዝረኣየሉ ዘሎ ዓለም፣ ነዚ ሕቶታት ክንምልሶ እንተኾይና ሶሊዳሪቲ ኣብ መንጎ ህዝብታት ናይ ዓለም ክህልው ኣለዎ ስለ ዝበሃል ዘሎ እቲ ስራሕ ቀጻሊ እዩ። ንሕና ድማ እታ ዓቕምና ዘፍቅደልና ኣበርክቶ ንገብር ኣለና። ሕራይ፣ ኣብ ውድብ ሕቡራት ሃገራት ናይ ሃገርና ኤርትራ ቀዋሚት ኣምባሳደር፣ ኣምባሳደር ሶፊያ ተስፋማርያም፣ ንዝገበርክለይ ምትሕብባር ብልቢ እየ ዘመስግን። ኣብ ቀረባ መጻኢ ግን ብዛዕባ እቲ ሓፈሻዊ ኩነታት ናይ መበል 78 ኣኼባ ናይ ውድብ ሕቡራት ሃገራት መዛዘሚ ሓሳባት መሊስና ክንሓተኪ ኢና። ክሳብ ሽዑ ግን ኩሉ ዝገበርክልና ምትሕብባር ነመስግን። ሰናይ ግዜ ድማ ንምነየልኪ። የቀንየለይ። ጽጌረዳ ናትካ በልኒ፣ ኣይትሕመምኒ ኣይትሙትኒ፣ ኣይትርሓቂ ከይኾረኒ፣ ኣይትሙቲ ከይትምወኒ። ጽጌረዳ ናትካ በልኒ፣ ኣይትሕመምኒ ኣይትሙትኒ፣ ኣይትርሓቂ ከይኾረኒ፣ ኣይትሙቲ ከይትምወኒ። ዝኸበርኩምን ዝኸበርክንን ሰማዕትና፣ ናይ ሎሚ ምድላዋትና በዚ ክንዓጹ ኢና። ኣብ ዝቕጽል መደብና ንመበል 78 ኣኼባ ውድብ ሕቡራት ሃገራት ብዝምልከት ፍሉይ ትሕዝቶ ሒዝናልኩም ክሳብ እንቐርብ ሰሰናዩ ንምነየልኩም። ኣዳላዊ መደብ ግርማይ ብርሃ ዓሲምባ ምስ ኣቕራቢት ኣርያም ጎይትኦም ኢና። ሰሰናዩ። ጽጌረዳ እየ ናትካ በልኒ።